بأتو ጌታቸው ረዳ ዝምራሕ ህወሓት ናይ ምድሓና ኺባም ይካየዳሎም ናይ ህወሓት አፍልጦ ዝምልከት ኣብ አፍሪካ ህብረት ዝሓለፈ ወርሒ ዝተሰማምዕናሉ ብድርድር ጉዳይ ይመዝገብ ኣይንመዝገብ ይብልና ብድርድር ጉዳይ ሕዚ ኣይቅበሎን ተመዝጊቡ ተወቅዕ ኣይቅበሎን ዝበለ መሪሕነት ኣብ ናይ አፍሪካ ህብረት መድረኻት ብምንታይ ካፓሲቲ ኸ ወሰነ ጠቢብ ድሌት ንርጋ ስራሕ ወበሎ በሎ ዝግበር ጉባኤ ዝበሃል ነገር ህዝብና ሽግር ይፈትሕል ናይ ውድብና ሓድነት ይረጋግፅን ህልውናውን ይረጋግፅን ጥራሕ ዘይኮነስ እታ ንእሽተይ መንግስቲ ትበሃል መንግስቲ ትመስል ምምሕዳር ናይ ፕሪቶሪያ ዘጣየሻ ምምሕዳር እገሌ መራሕያ ካሊእ መራሕያ ዘይገድስ እሳ ፀኒሓ እተን ዘይትወድኣ ወራያትና ክንውድእ ዘኽእለና በዓል ዋናውን ዘስእኒ ተውተው ዝግባል ታይ ሓሲብና ማለት እዩ እንከም ፖለቲካል ሊደርሺፕ እቶም ካብ መበል 14 ጉባኤ ህወሓት ንነፍሶም ዘግለሉም ኣባላት ላዕለዎት ኣመራርሓ ህወሓትን ኣባላት ማእከላይ ኮሚቴ ዝተፀውዐም ኩነታት ናብ ንቡር ንምምላስ ዝዓለማ ኼባም ኣብ ከተማ መቐለ ይካየዳሎም ኣብቲ ዋዕላ ኣባላት ማእከላይ ኮሚቴ ህወሓት ማእከላይ ኮሚሽን ቁፅር ህወሓት ዝሳተፉ ዘለዉ ኮይኖም ህወሓት ንምድሓን ዝምጥን ስራሕቲ ክንፍጽም ኣለና ዝብል ኣጀንዳ ዝሓዘ ምዃኑ ካብቲ መድረኽ ተገሊጹ ይርከብ ፕሬዝደንት ግዚያዊ ምምሕዳር ትግራይን ምክትል ኣቦ ወንበር ህወሓትን ኣቶ ጌታቸው ረዳ ዝርከብዎም ኣስታት 17 ኣባላት ማእከላይ ኮሚቴን ካልኦት ላዕለዎት ካድረታት እትውድብን ካብቲ ካብ ዝሓለፈ ሰሉስ ጀሚሩ ንራብዓይ መዓልቱ ሒዙ ዘሎ ጉባኤ ህወሓት ነብሶም ከም ዘግለሉ ዝዝከር እዩ ማእከላይ ቁፅር ኮሚሽን እትውድብን ቦርድ መረፃ ኢትዮጵያን ዘይሕጋዊ ምዃኑ ዝገለጸ መበል 14 ጉባኤ ኣስታት 1000 ዝኾኑ ተሳተፍቱ ኣጀንዳታት ቀሪጾምን ውሳነታት ኣሕሊፉን ኣኼቦም ይቕፅሉ ከም ዘለዉ ወሃበ ቃል ኣቶ ኣማኑኤል ኣሰፋ ትማሊ ኣብ መግለጺኡ ገሊጹ እዩ ኣቶ ኣማኑኤል እዚ ጉባኤ ካብ ዝተሰመየሉ እዋን ጀሚሩ ማእከላይ ኮሚቴን ማእከላይ ቁፅር ኮሚሽን ውድብ ህወሓትን ሓላፍነት የብሎምን ዝኾነ ፖለቲካዊ ንጥፈታት ብስሙ ክካይዱ ኣይክእልን ኢሉ ኣብቲ ሎሚ ኣብ ኣዳራሽ ቤት ምኽሪ ትግራይ መቐለ ዝተፀውዐ ኣኼባ ህወሓት ካብ ምክትል ኣቦ ወንበር ህወሓት ኣቶ ጌታቸው ረዳ መብርሂ ይውሃብ ከም ዘሎም ኣብቲ መድረኽ ዝተረኸበ ሪፖርተር ይገልጽ ኣሎም ስልጣን ግዚያዊ ምምሕዳር ንምሕዳግ እንቅስቃሳት ይግበር ከም ዘሎም ትማሊ ዝተሓሳሰበ ኣቶ ጌታቸው ረዳ ፖለቲካዊ ኩነታት ትውድብን ትክልልን ናብ ንቡር ንምምላስ እትዘተም ኣዝዩ እዋናውን ኣገዳስን ምዃኑ ኣብዚ መድረኽ ተዛሪቡሎም ኣቶ ጌታቸው ንመርከኽ ዝበለ ኣካል የለን ሰላም ምምራጽ ህዝብና ዘድልዮ ነገር ስለ ዝኾነም ቅድሚያ ክወሃቦ ዝግባእ እዩ ኣብ ልዕልና ኩናት ዝፅዕን እንተለውን ብኣግባቡ ምድላው እዩ እንተዘይኮነም ባዓጸበን ቀለለይን መከተና በልካም ጸውዒት ምቕራብ ልክ ኣይኮነን ብስተኻለ መጠን ሽግር ብዝርብ ንምፍታሕና ክንሰርሕ ዘለና ከም ዝበለ ድማ ተሓቢሩም ብተወሳኺ ኣቶ ጌታቸው ህወሓት ከም ሓድሽ ውድብ ክምዝገብ ዝኻለም ብሰንኪ 4 ኣባላት ፈጻሚት እዩ ክብል ዝኸሰ ኮይኑም እቲ ህወሓት ከም ብሓድሽ ናይ ምዝጋብ ኣካይዳም አንጻር ውሳነታት እምነትን ማእከላይ ኮሚቴ ከም ዝኾነም ወሲኹ ብሪሁም እዚ ድማ ንውዕል ፕሪቶሪያ ዋና ዘስእን ሓድነት ህዝቢ ዝሸራርፍ ንተበለጽቲ ንሓደጋ ዘሳጥሕን ከም ዝኾነ ኣመልኪቱም እቲ ብዶክተር ደብረጽዮን ዝምራሕ ጉጅለ ህወሓት ብወገኑም ሕጋዊ ሰብነቱ ክመልሱ ጥራይ ምሕታቱ ብምዝኻር ካብ ቦርድ መረፃ ዝተዋሃቡ ውሳነ ምንጻጉ ዝዝከር እዩ ኣቶ ጌታቸው ግን እቲ ጉባኤ ዝካየድ ዘሎ ጉጅለ ነቲ ውሳነ ተቐቢልዎ ዝሓደረ ይኽብል ይኸስስም ቦርድ መረፃም ነቲ በኣቦ ወንበር ህወሓት ዶክተር ደብረጽዮን ዝምራሕ ጉጅለ ዘካየዱ ዘሎ መበል 14 ጉባኤ ኾነም ኣብቲ መድረኽ ዘመሓላለፉ ውሳነታት ኣፍልጦ ከም ዘይህብ ምሕባሩ ዝዝከር እዩ ኣብቲ ናይሎም ዋዕላ ዝተረኽበ ላዕለዋይ ኣመራርሓ ውድብ ዶክተር ርእያ ኢሳያስ ኣብ ታሪኽ ትግራይ ናይ ሓሳብ ፍልይ ክኽበር ምኽኣሉ ይንእድ ብምባል እንተኾነም እቲ ተፈጢሩ ዘሎ ኣፈላላይ ኣብ መንጎ ግዚያዊ ምምሕዳርን ውድብ ህወሓትን ዘይኮነስ ኣብ ውሽጢ ላዕለዋይ ኣመራርሓ ህወሓት ምዃኑ ክንፅር ኣለዎ ኢሎም ዝኸብርኩም ተኸታተልቲ ሙሉእ ትሕዝቶ ኣቶ ጌታቸው ረዳ ዝተዛረቡ ናባኹም ክነብሉ ኢና ሰናይ ምክትታል ዘይትካእ ታራ እናተፃወተ ኣብ ናይ ትግራይ ናይ ኢትዮጵያ ታሪክ ጥራሕ ዘይኮነስ ኣብ ናይ ኣፍሪካ ታሪክ እውን ብሉፅ ዝበሃል ስራሕ ካብ ዝሰርሑ ውድባት ምናልባት እቲ ሓደ ድሕሪ ANC በዚ ደረጃ እዚ ንነዊሕ ግዜ ኣብ ፖሊሲ ተመስረተ መራርሓ እናሃበ
ዝቐፀለ ፓርቲ ነበር ነዚ ፓርቲ እዚ ኣብዚ ዘብፅሖ ስትራቴጂያዊ ጉዳያት ማእኸል ጌርካ ዓለም ናይ ከባቢ ኩነታት እናተንተንካ ዝኣተናሉ ቅልውላው ወይ ዝኣተናሉ ሽግር ብደንብ ነፂርካ ንምፍታሕ ዝግበሩ ምንቅስቃሳት ፈፂሙ ዘይርኢ ካብ ሕቶትኹን ካብ ካረንት ኣፌርስ ሓሳብ ምልዋጥ ሓበሬታ ምልዋጥ ወፃኢ ሓልፉ 6 ዓመታት ዝበሃል ስትራቴጂካዊ ትንተና ዘይገብር ሊደርሽፕ ኮይኑ ሕዚ እንተኾነ ካብ ሽግሩ ከይወፀ ናብ ዝገደደ ሽግር ከውፅአና ከትክእትወና በዝኽእል ደረጃ እናተንቀሳቐሰት መፅእ እዩ ትግራይ ካብቲ ሕዚ ኣትያቶ ዕንክሊል ወፅያ ፅባሕ ናብ ሙሉእ ዓቕማ ትምለሰሉ ልዕሊ ቁፅሩ ጉልበት ዘለዎ ህዝብና ተመሊሱ ብኡ ደረጃ ክውድብ ክሰርሕ ሽግራቱ ክፈትሕ ህልውና ኣኸረጋግፅ ዝኽእለሉ ኩነታት ክንእንፈት ንኽእለና ኩሉ መልሱ ዘይክንዎ ንኽእል ኣቅጣጫታት ክነቐምጥ ንኽእል እዚኣ ትበሃል ኤክሰርሳይዝ ከይገበርካ ትፅውዖ ጉባኤ ናይ ምምርራፅ ጉባኤ እዩ ናይ ምልዋጥ ድሌት የለን ያው ትውፅኢት ክንሰምዕ ኢና ኣብ ውሽጢ ውድብና ሓድነትን ምቅራብን ኣብ ዙርያ ሓሳባት ኣብ ዙርያ መፍትሕታት ሓቢርካ ምስራሕ ዘይኮነስ ምክፍፋልን ምርሓቕን ልዕሊ ኩሉ ዘይምርግጋዕን ዘስዕብ ሓደገኛ መድረኽ እዩ ተባሂሉ ክውሰድ ንግቦ ኣብዚ ፕሪቶርያ ብዘይበዓዋና ክተርፍ ዝኽእለሉ ዕድሉ ዝፈጥር እዩ ሰምዑ ከምኣታ ኮይና ፕሪቶርያ ፈሪሱ ማለት እዩ ፕሪቶርያ ፈሪሱ ዝብል እስከ መፈራርሒ ትጥቀሙ ምስ ማእከላይ መንግስቲ ዘራኽበና ኮንስቲቱሽን ሕገ መንግስቲ ሕዙ ካልእ ውክልና እዮም ኣዲስ ኣበባ ዝወፁ ሕግታት ፈተና ኣፌክት ይገብሩና ዝወፅሕ ኣዲስ ኣበባ ንሕና ከይተማኸርናሉ ተንማኸርና ኣትሊስት ተቐዲምና ክንወስዶም ዝግብኡ ቅድሚ ምድለዋት ምግበርና ብብዙሕ መንገዲ እታ ዘላትና ርክብ ዓለሙን ዝፈልጣ ርክብ ሳ እዚኣ ንጎኒ ገዲፍካ ማለት ፕሪቶርያ ሽዑ ፈርስ ኣሎ ኢልካ መፈራርሒ ምጥቃም ንሕና ብዘይ መስካሪ ናብ ዘይተደለየ ምትፍናን ኮንፍሮንቴሽን ኣተወ ኩነታት ይፈጥር ማለት ካል ዘይወዳእና ይውዕሉ ምዕራብ ፀለምትን ራያን ዝሓለፈ ግብግብና ኢና ምስ ፌደራል ቀልጢፍና ናይ ምዕራብ ክንጅመር ከለና እዚ ኣጀንዳ ኣብቲ ናይ ፓርቲ መድረኻት ኣጀንዳ ይኮነ ሓቂ ዝራ ተላዕሊ ይፈልጥን ንምንታይ ከምኡ ትብል ይብል ንጉሳት ተላዕሊ ስለዘይፈልጥ ኢንፋክት ደው ነብሎ ምምሕዳርና ከይኣትወ ምምሕዳርና ህዝብና ዝመርፆ ተኮይኑ ኣብ ትሕቲ ግዜያዊ ምምሕዳር ክሳብ ዝኾነ እንታይ ዘሰክፈለዎ ካልእ ዓመት ክነፅንሖ ኣብዚ ሪስክ ንውሰድ ናይ ህወሓት ኣፍልጦ ዝምልከት ኣብ ኣፍሪካ ህብረት ዝሓለፈ ወርሒ ዝተሰማምዕናሉ ብድርድር ክውዳእ እዩ ንመዝገብ ኣይንመዝገብ ይትብልና ብድርድር ክውዳእ ሕዚ ኣይቕበሎን ተመዝጊቡ ተወቂ ኣይቕበሎን ዝበለ መሪሕነት ኣብ ናይ ኣፍሪካ ህብረት መድረኻት ብምንታይ ካፓሲቲ ክዕደል ተወሰነ ፀቢብ ድሌት ንምርጋፅ ጥራሕ ብበሎ በሎ ዝግበር ጉባኤ ዝበሃል ነገር ህዝብና ሽግር ይፈትሕን ናይ ውድብና ሓድነት እየረጋግፅን ህልውናውን እየረጋግፅን ጥራሕ ዘይኮነስ እታ ንእሽተይ መንግስቲ ትበሃል መንግስቲ ትመስል ምምሕዳር ናይ ፕሪቶርያ ዘጣየሻ ምምሕዳር እገሌ መራሕያ ካሊእ መራሕያ ዘይገድስ እሳ ፀኒሓ እተን ዘይተወድኣ ወራያትና ክንውድእ ዘኽእለና በዓል ዋናውን ዘስእን እዩ ተውተው ዝግባል እንታይ ሓሲብና ማለት እዩ እንከም ፖለቲካል ሊደርሽፕ እንታይ መማረፂ ሒዝና ኣፈላላይ ብዛዕባ ጉባኤ ምግባር ዘይምግባር ከም ዘይኮነ ፍለጥ ኣብዚ ስምምዕ ፕሪቶርያ እታ ግዜያዊ ምምሕዳር ፕላትፎርም ከም ግዜያዊ መሸጋገሪ ተጠቒምና ጥቕምታትና ነረጋግፀሉ ብዝተኻእለ መጠን ሰላማዊ ዝኾነ ገባብ ሕቶታትና ክምለሱ ዝኽእሉሉ ኩነታት ፈጥረሉ ብዝተኻእለ መጠን ኮይና ንቃለሶ ማለት ምስ ህዝብና ክንቃለሶ ግባእ ምስ ህዝብና ንቃለስና ኢንክሉዲንግ ኣፍልጦ ሕወሓት ምምላኽ ኢንክሉዲንግ ዘይተወድአ ናይ መኸተ ዕማማትና ምፍፃም ኩሉ ዓይነት ስራሕቲ ምስ ህዝብና ኮይና ምስ ኣባልና ኮይና ክንቃለሰሉ እዩ ዝመፅአ ኩሉ ዓቕሚ ናይ ቲፒኤልኤፍ ጉባኤ ሒዚ ካብ ዝኣተናሉ እንክሊል ዘውፅኡና ኣንፈታት ነቐምጠሉ ጉባኤ ክኾን ከለዎ ኣብዚ እውን ዓብዪ ፈራርሒ ኣሎ መጀመርያ ዝፅረግ እምበር ናይ ሓሳብ ሓድነት ንፍጠር ሓሳብ ከየለ ናይ ሓሳብ ሓድነት ንፈጥር ይፍጠር ስራሕ ማለት ግልጋሎት ምሃብ ጀመርናዮም
زي جمرنا يوم جمرنا من أنا هنا بتأمل كسر الحين زي بدرجهم أستوافر له نزي زمتن من تسقاس كده استفعل متن سلام الدنيا ناس أنت أنا هتكمل لنا عزود تخرج غير عن سرحنا